بيتكوين انتهيو بيتكوين كم ማእከላይ በዓል መዚ ከም መንግስቲ ወይ ፋይናንሳዊ ትካል ነፃ ኮይኑ ዝሰርሕ ዓይነት ዲጂታላዊ ባጤራ እዩ። ኣብ 2009 ብዘይተፈልጠ ሰብ ወይ ጉጅለ ሰባት ሳቶሺ ናካሞቶ ዝብል ቅጽል ስም ተጠቂሙ ዝተፈጥረ እዩ። ሓደ ካብቲ ቀንዲ መለለይ ቢትኮይን ዘይተማእከለ ባህርያት እዩ። እዚ ማለት ዝኾነ ኣካል ኣይቋጻጸሮን እዩ። ኣብ ክንድኡ ትራንዛክሽን ቢትኮይን ኣብ መላእ ዓለም ተዘርጊሐን ብዝርከባ ኮምፒውተራት ዝረጋገጽ ኮይኑ ነፍሲ ወከፍ ትራንዛክሽን ንምውሓስን ንምርግጋጽን ብሎክቼን ዝበሃል ቴክኖሎጂ ይጥቀሙ። ብሎክቼን ንኹሉ ትራንዛክሽን ቢትኮይን ዝከታተል ዲጂታላዊ መዝገብ እዩ። ብዛዕባ ብሎክቼን ዝያዳ ሓበሬታ ምስ እትደልዩ ኣብ ቻነልና ብምእታው ኣብ ዝሓለፈ ዝሰራሕናያ ቪድዮ ክትከታተሉ ንዕድም። ነፍሲ ወከፍ ትራንዛክሽን ዕደና ብዝበሃል መስርሕ ይረጋገጽ። እዚ መስርሕ እዚ ድማ ዝተሓላለኹ ናይ ሕሳብ ጸገማት ምፍታሕ ዘጠቓልል እዩ። ዓደንቲ ብዝገብርዎ ጻዕሪ ሓደስቲ ቢትኮይን ይሽለሙ። እዚ ድማ ነቲ መርበብ ውሑስ ንኽኸውን ዝሕግዝ እዩ። ቢትኮይን ንዝተፈላለዩ ዕላማታት ክውዕል ይኽእል እዩ። ንኣብነት ኣቑሑትን ኣገልግሎትን ብኢንተርነት ምዕዳግ፣ ወፍሪ ምግባርን ብዓለም ለኻዊ ደረጃ ገንዘብ ምትሕልላፍን። ሓደ ካብቲ ቀንዲ ብልጫታት ቢትኮይን ሳልሳይ ወገን ከም ባንክ ከየድለየ ቅልጡፍን ውሕስን ትራንዛክሽን ዘኽእል ምዃኑ እዩ። ቢትኮይን ንምጥቃብን ቢትኮይንካ ንምዕቃብን ዲጂታላዊ ማሕፉዳ ከድልየካ እዩ። እዚ ማሕፉዳ እዚ ኣብ ኢንተርነት፣ ኣብ ኮምፒውተር ወይ ኣብ ፊዚካዊ መሳርሒ ከም USB ድራይቭ ክኽዘን ይኽእል። ቢትኮይን ካብ ክሪፕቶካረንሲ ኤክስቼንጅ ብምዕዳግ ከም ክፍሊት ኣቑሑት ወይ ኣገልግሎት ብምቕባል ወይ ባዕልኻ ዕደና ብምክያድ ክትረኽቦ ትኽእል። ብዛዕባ ቢትኮይን ክንዝክሮ ዘለና ኣገዳሲ ነገር እንተሃልዩ ዋግኡ ኣዝዩ ተለዋዋጢ ክኸውን ከም ዝኽእል እዩ። ዋጋ ቢትኮይን ኣብ ሓፂር ግዜ ኣዝዩ ክለዋወጥ ስለ ዝኽእል ሓደገኛ ክኸውን ዝኽእል ወፍሪ ይገብሮ። ይኹን እምበር ገለ ሰባት ንቢትኮይን ከም መከላኸሊ ዝቕባበን ናይ ኢንቨስትመንት ፖርቶፊልዮም ንምብዛሕ ዝሕግዝ መንገድን ገይሮም ይርእይዎ። ብሓፈሻ ቢትኮይን ብዛዕባ ገንዘብን ፋይናንስን እናሓስበሉ ኣገባብ ደጊሙ ዝቐርጽ ዘሎ ፈጠራዊ መልክዕ ዲጂታላዊ ባጤራ እዩ። ዘይተማእከለ ባህርያቱን ጸጥታዊ ውሕስነቱን ነቶም መተካእታ ናይ ባህላዊ ስርዓታት ባንክን ክፍሊትን ዝደልዩ ሰሓቢ ኣማራጺ ይገብሮ። ንኹሉ ሰብ ዘይክኸውን ይኽእል እኳ እንተኾነ ቢትኮይን ብርግጽ ተቐባልነት ረኺቡ ኣሎ። ንዝመጽእ ዓመታት ድማ ኣብ ዓለማዊ ፋይናንስ ዓብዪ ረቓሒ ኮይኑ ክቕጽል ተኽእሎታት ክህሉ እዩ። ብዝበለጸ ንኽርዳእና እምበኣር ምስ ወርቂ ዘለዎ ፍልልያትን ተመሳሳልነትን ክንርኢ ኢና። ቢትኮይንን ወርቅን ኣዝዮም ዝተፈላለዩ ፍርያት እኳ እንትኾኑ ሓያሎ ተመሳሳልነት ኣለዎም። ሓደ ቁልፊ ተመሳሳልነት ድማ ውሕድነቶም እዩ። ክልቲኦም ወርቅን ቢትኮይንን ውሱን ቀረብ ኣለዎም። እዚ ማለት ካብ ምድሪ ክዕደን ዝኽእል ውሱን መጠን ወርቂ ጥራይ እዩ ዘሎ። ቢትኮይን ድማ ኣብ ኩሉ ዘበኑ 21 ሚልዮን ጥራይ ክህሉ። ካብዚ ሓሊፉ ወርቅን ቢትኮይንን ዘይተማእከሉ እዮም። ወርቂ ዋግኡ ብዝኾነ ማእከላይ በዓል መዚ ኣይቅየርን እዩ። ቢትኮይን ድማ ኣብ ዘይተማእከለ መርበብ ብሎክቼን እዩ ዝሰርሕ። እዚ ማለት ድማ ዝኾነ መንግስቲ ወይ ትካል ኣይቋጻጸሮን እዩ። ብተወሳኺ ክልቲኦም ወርቅን ቢትኮይንን ብተለምዶ ከም መኽዘን ዋጋን መከላኸሊ ዝቕባበን ይረኣዩ። መብዛሕትኡ ግዜ ኣውፈርቲ ኣብ እዋን ቁጠባዊ ዘይርግጽነት መንገዲ ሃብቶም ንምሕላው ናብ ወርቅን ቢትኮይንን ይኸዱ። እዚ ተመሳሳልነት እዚ እኳ እንተሃለወ ወርቂ ንኣሽሓት ዓመታት ከም መኽዘን ዋጋ ተፈላጥነት ክረክብ እንከሎ ቢትኮይን ግን ብተዛማዲ ሓድሽ ንልዕሊ 10 ዓመት ጥራይ ዝጸንሐ ምዃኑ ምፍላጥ ኣገዳሲ እዩ። ብተወሳኺ ወርቂ ፊዚካዊ ባህርያት ክህልዎ እንከሎ ቢትኮይን ድማ ጽሩይ ዲጂታላዊ እዩ። ብሓፈሻ ቢትኮይንን ወርቅን ፍልልያት እኳ እንተሃለዎም ክልቲኦም ግን ንፖርቶፊልዮም ንምብዛሕን ሃብቶም ንምሕላውን ንዝደልዩ ኣፍወርቲ ሰሓብቲ ዝገብሮም ፍሉይ ጥቕሚ የቕርቡ።
ቢትኮይንን ወርቅን ክልቲኦም ከም ክቡራት ርእሰ ማል ይቁጸሩ እንተኾነ ግን ሓያሎ ቁልፊ ፍልልያት ኣለዎም። ሓደ ዓቢ ፍልሊ ኣካላዊ ቅርጾም እዩ። ወርቂ ንዘመናት ከም ባጤራን መኽዘን ዋጋን ሰብ ክጥቀመሉ ዝጸንሐን ዝጭበጥን እዩ። ብቐረብ ድሩት ኮይኑ ብሰንኪ ውሕድነቱን ጽባቐኡን ልዑል ዋጋ ኣለዎ። ብኣንጻሩ ቢትኮይን ብመልክዕ ኮድ ጥራይ ዝህሉ ዲጂታላዊ ባጤራ እዩ። ዘይተማእከለን ብብሎክቼን ቴክኖሎጂ ዝሰርሕን ኮይኑ ካብ ምትእትታውን ሳንሱርን መንግስቲ ነፃ ይገብሮ። ካልእ ቁልፊ ፍልሊ ወርቅን ቢትኮይንን ድማ መኽዘንን ድሕንነቶምን እዩ። ወርቂ ኣብ ሳንዱቕ ዝኣመሰለ ውሑስ ቦታ ብኣካል ክኽዘን ኣለዎ። እዚ ድማ ስርቂ ወይ ክሳራ ንኸይፍጠር ይሕግዝ። ቢትኮይን ኣብ ዲጂታላዊ ማሕፉዳ ኣብ ኮምፒተር ወይ ስማርትፎን ዝኽዘን ኮይኑ ኣብ ዝኾነ ቦታ ናይዚ ዓለም ክትረኽቦን ክትጥቀመሉን ይከኣል። ይኹን እምበር ንስርቅን ሳይበር መጥቃዕትን እውን ዝተቃልዐ ይገብሮ። ብመንጽር ምክፍፋልን መጓዓዝያን ቢትኮይን ኣብ ልዕሊ ወርቂ ብልጫ ኣለዎ። ቢትኮይን ኣብ ንኣሽቱ ኣሃዱታት ክምቀል ይኽእል እዩ። እዚ ድማ ናብ ስግርዶባት ከይተረፈ ብቐሊል ምትሕልላፍ ይኽእል። ብኣንጻሩ ወርቂ ዓብን ከቢድን ብምዃኑ ብብዝሒ ንምጉዕዓዝ ኣጸጋሚ ይገብሮ። ኣብ መወዳእታ ዋጋታት ምልውዋጥ ቢትኮይን ካብ ወርቂ ኣዝዩ ዝለዓለ እዩ። ዋጋ ቢትኮይን ኣብ ሓፂር ግዜ ኣዝዩ ክለዋወጥ ስለ ዝኽእል ልዑል ሓደጋ ዘለዎ ወፍሪ ይገብሮ። ብኣንጻሩ ወርቂ ብርግኣት ዝፍለጥን ኣብ እዋን ቁጠባዊ ዘይርግጽነት ከም ውሑስ መዕቆቢ ኮይኑ ዝሰርሕን እዩ። ኣብ መደምደምታ ክልቲኦም ቢትኮይንን ወርቅን ናይ ገዛ ርእሶም ፍሉይ ባህርያትን ብልጫታትን እኳ እንተሃለዎም ኣብ ዝተፈላለየ ፖርቶፊልዮ ንዝተፈላለየ ዕላማታት የገልግሉ። ኣብ መደምደምታ ክልቲኦም ቢትኮይንን ወርቅን ናይ ገዛ ርእሶም ፍሉይ ባህርያትን ብልጫታትን እኳ እንተሃለዎም ኣብ ዝተፈላለየ ፖርቶፊልዮ ንዝተፈላለየ ዕላማታት የገልግሉ። ወርቂ ከም ዘተኣማምን መኽዘን ዋጋን ኣንጻር ዝቕባበ መከላኸልን ክርአ እንከሎ ቢትኮይን ድማ ልዑል ረብሓ ናይ ምርካብ ተኽእሎታት ዝህብ ኮይኑ ግን ዝለዓለ ሓደጋታት ዘለዎ እዩ። ኣውፈርቲ ኣብ ክልቲኡ ወፍሪ ክገብሩ ቅድሚ ምውሳኖም ዕላማታቶምን ሓደጋ ናይ ምጽዋር ዓቕሞምን ብጥንቃቐ ክግምግሙ ይግባእ። ንዝያዳ ከምዚ ዓይነት ትምህርቲ ሓዘል ቪድዮታት ንምክትታል ሳብስክራይብ ጥራይ ምግባር እኹልን ትሩፍን እዩ። ስለ ምክትታልኩም ነመስግን።